ሰላም እየ ዝምነ፣ ዝብሎ የብለይን። ካብ ጫፍ ዓለም ናብ ጫፍ ዓለም ብዘይ ኣፈላላይ። ሓቲትኪ ዝኣበኽዮ ኣበይን መዓስን? ጽናሕ ሶሎ። ትቅበለኒ እያ። ደሓን። ሄሎ። ሄሎ። ዋ፣ ተፍቅር ሰብ እንዲኻ፣ ግድን ኢኻ ተፍቅር፣ ተፍቅር ትፍቀር፣ ምሽ? ኣፍቂረ ፈልጥ፣ ተፈቂረ ፈልጥ። ኣሎ። ደብዳቤ ገለ ንሳዳድድ ነይርና። ንፈለማይ ክወዲ ዝቆጸረኪ መዓስ መዓልቲ እያ? ዓመተ ምህረት ነይርዋ ዶ ቦታ? ነሉ ፍቕሪ ኣብ ሞት ምሕያሉ፣ እንሆ እንዶ ዒንተይ ዓይኒ ማይ መሲሉ። ሰሰን ሰሰን ካብ ህዝቢ ናብ ህዝቢ። ሰላም፣ ሱዛን ተኽለ እየ። እዚ ጥበብ ሰሲና እዩ። ኣብ ሰስን ኢንተርቴይንመንት ሕቶታት ዝቐረበለይ ካብ ህዝቢ ክምልስ መፅየ ኣለኹ። ናብ ሕቶታተይ ከብለኩም። ሱዚ መን እያ? ብሰለስተ ነገራት ግለጽያ። ኣቴ። እሺ፣ ኣቴ ሓወይ። ሱዚ ሕውስቲ፣ ሰሓቒት፣ ሳልሰይቲ ኸኣ፣ ዋይ፣ እንድዒ ብዝያዳ ግን መሓዙትካ ቀረብትኻ ስለ ዝፈልጡኻ ኸኣ፣ እሶም ምልሱለይ ይኾኑ። የቐንየለይ። ሱዚ ጽብቕቲ፣ የቐንየለይ። ኣብ ብዙሕ መደባት ይርእየኪ ኣለኹን። እንታይ እዩ እቲ ምኽንያት? እዋይ፣ ብዓቕመይ እኮ ኣለኹ እየ ዝብል፣ ናይ ኣጋጣሚ ዘይረኣኻኒ ከይትኸውን። ግን ከኣ ብዙሕ ስራሓት ኣሎ ዘይተዘርግሐ፣ ብሕጂ ትርእየኒ ትኸውን ኢኻ። ኣብ ካምፓላ ዶ ወይስ ኣዲስ ኣርቲስት ይምችእ? የቐንየለይ። ኣብ ክልቲኡ ጥዑም እዩ። ብዝያዳ ግን ኣብ ኣዲስ ብዙሕ ስራሓት፣ ብዙሕ ድርሰት ስለ ዘሎ፣ ትሰርሕ ትኽእል ኢኻ ብናጽነት ማለት እዩ። እሺ፣ የቐንየለይ። ስነ ጥበብ ንዓኺ እንታይ እዩ? እዋ፣ ስነ ጥበብ ህይወት ይመስለኒ። ህይወት ማለት ኣብ ኣርት ብዙሕ ነገር ኣሎ፣ ኣብ ስነ ጥበብ ብዙሕ ነገር ኣሎ ኮይኑ ስማዓኒ። እንድዒ፣ ኣፍቃሪ ኣለኪ ዶ? ብዘይካ ካብ ስነ ጥበብ ወጻኢ ካልእ ክንደይ ዓይነት ሞያ ኣለኪ? እንታይ እንታይን? ቴንክስ፣ ካብ ሓውኺ ኣሚር። ካብ ኣርት ወጻኢ ዋላ ሓንቲ የብለይን። ጀስት ፎቶ ሞዴል ምዃን ደስ ዝብለኒ እዩ። ከምኡ ዓይነት ነገራት፣ ስእልታት ሰኣሊ። ካልእ ዋላ ሓንቲ የብለይን። ቴንክ ዩ። ወዲ ኸባሪ፣ ሰዓት ክንደይ ተወሊድኪ? እዚኣ እንተፈሊጥክያ ሓዋላ ካባይ። ከይሓወልካለይ ከለኻ ኣመስጊነካ ኣለኹ። ግን ብዝያዳ ማለት እዩ፣ ማዘር ምሳይ ስለ ዘላ ደስ ክብለካ ደው ኢለ ክሓታ እየ። ድውለላ ኣለኹ። ትቅበለኒ እያ። ደሓን። ሄሎ። ሄሎ። ኣብዚኣ ተሓቲተ ጸኒሐ፣ ሰዓት ክንደይ ተወሊድኪ ኢሎምንሲ፣ ኣነ ካብ ዝያዳ ማዘር ምሳይ ስለ ዘላ ደው ኢለ ክሓታ እየ ኢለዮም። ሕጂ ሰዓት ክንደይ ተወሊደ ንገርኒ። ሰዓት 5 ንግሆ። ወጋሕታ። ወጋሕታ። ሕቶኻ ተመሊሳትልካ ክትከውን ተስፋ ገብር። ሰዓት 5 ወጋሕታ ኢላትካ ኣላ። ሓዋላ ክጽበየ። ቻው በሊ። ቻው። ኣቲ ሽኮር፣ እንቋዕ ደሓን መጻኺ፣ እንቋዕ ደሓን ጸናሕኪ፣ ደሓን ዲኺ? ማራ ኢኺ ንፍዕቲ። ኣሕዋት ኣለውኺ ዶ? የቐንየለይ። ኣሕዋት ኣለውኒ፣ ኣለውኒ። ትፈትውያ ኤንድ ቤስት መሓዛኺ? ንዓኺ መን ትበሃል? ስማ ኣላሊና። ተባእስኒ ኢልኪ ዲኺ ከማይ ኢልካ ሓቲትክኒ? ቤስት መሓዛ ኣላትኒ እያ፣ ድፈትዋ መሓዛ ኣላትኒ፣ ሳሮን ትበሃል። ኣብ ሆላንድ እያ ትቕመጥ። ትፈልጥዋ ትኾኑ ኢኹም መስለኒ፣ ትፈልጡኒ። ሳሮን ሽማ ግን። እንቋዕ ደሓን መጻኺ ናብ ጥበብ ሰሲና። የቐንየለይ፣ እንቋዕ ደሓን ጸናሕካ። ቀዳመይቲ ሕቶኻ፣ ህይወት ንዓኺ እንታይ እያ? ህይወት ናይ ምንባር ቃልሲ እያ መስለኒ። ካልኣይቲ ሕቶኻ፣ ካብ ናይ ኤርትራ ተድንቕዮም ክልተ ተዋሳእቲ? ኦኬ፣ ቀዳማይ ኣማን ሓሚድ ባድሻ፣ ካልኣይቲ ከዓኒ ነፍስሄር ወይኒ ሓረግ ሃይለ ቤኪ። ስደት ካብ ትወፂ ክንደይ ጌርኪ? ሕጂ ደኣ 3 ዓመትን ገለን ገይረ ኣለኹ። የቐንየለይ። ኣብ ስደት ሕማቕን ጽቡቕን ኣጋጢምኪ ይፈልጥ ዶ? ማለተይ ንስኺ ደይ ትርስዕዮ? እወ፣ የጋጥም እዩ። ብዙሕ ኣሎ ሕማቕን ጽቡቕን ኣብ ህይወት የጋጥመካ እዩ። ኣጋጢምኒ ይፈልጥ እዩ። ንወዲ ንፍቕሪ ሓቲትኪ ዝኣበኽዮ ኣሎ ዶ? ኣበይን መዓስን? ደይ ኣይዝክሮን እየ። ሜላት፣ መዓስ ናብ ስነ ጥበብ ኣቲኺ? ብኸመይ? ኣድናቒኺ እየ። የቐንየለይ። ቴንክ ዩ ማዕረይ። ኣብ ስነ ጥበብ እኮ ሓቂ ዘረባ ካብ ብቆልዓይ ማለት እዩ ብኸምኡ እየ ዓብየ። ብዙሕ ነገራት ብናይ ባርኖባስ ናይ ቦካል ብዙሕ ነገር ማለት እዩ ኣብ ሳዕስዒት። ግን እቲ ባይታ ኣይተፈጠረን ነይሩ መስለኒ፣ ኣይሰራሕኩሉን፣ ዕድላት ኣይተረኸበን ነይሩ እምበር ኣርት ካብ ብቆልዓ እየ ጀሚረዮ። የቐንየለይ። ኣብ ካምቢያና ተዋሳእቲ እየ ድፈልጣ። ኬፍ ከኣ ትህበኒ ነይራ። የቐንየለይ። ኣብ ካምቢያ ትፈትውያ ካራክተር መን ነይሩ? ኣነ እኮ ኣቤል ራስታ ሒዝዎ ዝነበረ ካራክተር ማራ እዩ ደስ ድብለኒ ነይሩ። ኣክቲኑ ገለ ማራ እየ ድፈትዎ ነይረ። ጆባሌ ኛሞ። ጆባሌ ሴቦ። ኣባጋ ምዃንኪ ደስ ኢኺ ትብልኒ። ኣባጋ እንታይ እሞ ገብር? ሕቶይ፣ ኣርማ ናይ ሃገረ ዩጋንዳ እንታይ እንስሳ እያ? መስተውዓሊት ተኾይንኪ ክትፈልጥያ ኢኺ። ነዚ ዘኛሞ። ፒኮክ እያ መስለኒ ግን፣ ኣይ ቲንክ። እንደ ዑፍ እያ፣ ግን ፒኮክ እያ። መሊስያ ክኸውን ተስፋ እገብር። ሰላም ሱዛን፣ ቅሳነትን ጥዕናን ይምነየልኪ። ኣሜን፣ ንዓኻ እውን ከምኡ። ጽብቕቲ ኢኺ። ንወዲ ዝስሕብ ቁመና ኣለኪ። የቐንየለይ። ተመርዕየ ከምጸኪ እንተ ዝብለኪ ኣብዛ ሰዓት እዚኣ እንታይ ምበልኪ? ልኡል ካብ ሆላንድ። በጃኺ ከይትሓልፍያ መልስለይ። ሕራይ። እዋ፣ እንታይ እሞ፣ እንታይ ክብለካ እሞ? እንዴ? ዋላ ሓንቲ ምበልኩን ነይረ። ምቅርቲ፣ ብቐዳምነት ዕድመን ጥዕናን ይምነየልኪ። ኣሜን። ንዓኺ እውን ዕድመን ጥዕናን ይሃብኪ። ቀጺለ ሓንቲ መዝሙር እባ ዘምርልና። ሕራይ ክፍትን። ድንግለይ ኣደ ፍቕሪ፣ ጸሎታ ምሕረት ይዛሪ፣ ዝዕቆበላ ጽላለይ፣ ዋሕሳ ነዛ ነብሰይ። የቐንየለይ። እንታይ ዓይነት መግቢ ትፈትዊ? ሓፍትኺ ሰገን። የቐንየለይ ሰገን ሓፍተይ። ሽሮ እየ ድፈቱ፣ ሓቂ ዘረባ። ሽሮ ማራ እዩ ደስ ዝብለኒ። ሱዛን ሽኮር፣ ማራ እየ ዝፈትወኪ። የቐንየለይ። ኣብ ስራሕኪ ኣሳልጦ ይምነየልኪ። ኣሜን። ኣዲስ ዋላ ካምፓላ ይሓይሽ ትብሊ? ምስ ሳሮንከ ክትራኸባ መደብ ኣለክን ዶ? ሓፍትኺ ጓል ትግራይ። ኣነ ክልቲኡ እየ ድፈትዎ። ብዝያዳ ካምፓላ ብጣዕሚ እንድየ ድፈትዎ፣ ግን ኣብዚ ኸኣ ማዘር ስለ ዘላ ይመስለኒ ደስ ኢሉኒ ኮፍ ኢለ ኣለኹ። ምስ ሳሪ ክንራኸብ ኢና ኣብ ዝሓጸረ ግዜ። ኣብ መደብ ኣሎ፣ ምስ ሳሪ ኣብ ዝሓጸረ ግዜ ክንራኸብ ኢና። የቐንየለይ። ቀዲመ ኣብ ስራሕካ ኣሳልጦ፣ ኣብ ህይወትካ ዓወት ይምነየልኪ። ኣሜን፣ ንዓኻ እውን ከምኡ። ቀጺለ ሶሪ ሱዛን ሓፍተይ፣ ናይ ውልቃዊ ጉዳይ ስለ ዝኾነ። ሃይማኖትኪ ክርስትያን ሰዓቢት ክርስቶስ ዲኺ? መብዛሕትኡ ግዜ የሱስ ክትብሊ ስለ ዝሰምዓኪ እየ። እወ፣ ክርስትያን እየ። የሱስ ከኣ መድሓኒየይ ስለ ዝኾነ እየ ኩሉ ግዜ የሱስ ድብል ብልማድ ማለት እዩ። ሃይማኖተይ ከኣ ኦርቶዶክስ ተዋህዶ እየ። ጓል ክንደይ ዓመት ኢኺ? ኣብ ኢንስታግራምኪ ጓል 29 ዓመት እየ ኢልኪ ነይርኪ። ሓቂ ድዩ ንገርኒ ማይ ላቭ። ጓል 23 ዓመት እየ። ግን ሳክት ከምኡ ንፀወታ ገለ ኢለ ጓል 29 ኢለ ነይረ። ስነ ጥበብ ካብ ትኣትዊ ክንደይ ዓመት ጌርኪ? ናይ ስድራኺ ተቐባልነት ከ ከመይ ከመይ ነይሩ? እንታይ ዓይነት ጸገማት ከ ኣጓኒፍኪ ይፈልጥ? ቴንክ ዩ ሱዘይ፣ ኣይ ላቭ ዩ። ቴንክ ዩ ደሊና ሓፍተይ። ካብ ብቆልዓይ እንደ ኣብ ስነ ጥበብ ነይረ፣ ብዙሕ ግን ኣይኮነን ድወፅእ ነገርስ ኣይነበረን። ካብ 2017 እየ ጀሚረዮ ማለት እዩ። ኣብ ኣስመራ ብክሊፕ ገለ ጀሚረ። ስድራይ ተቃዊሞምኒ ይፈልጡን እዮም። ብጣዕሚ እዮም ዘተባብዑኒ፣ ኣጆኺ በርትዒ እዮም ዝብሉኒ። ብሓቂ በዚ ኣጋጣሚ ከየመስገንክዎም ከማን ክሓልፍ ኣይደልን እየ። የቐንየለይ። ጽብቕቲ፣ ብዝያዳ ኣብ ኣዲስ ምስ መጻኺ ደሚቕኪ ሓቢብቲ። ማራ እየ ዝፈትወኪ። ቴንክ ዩ ዮሃና ሓፍተይ፣ የቐንየለይ። ሱዘይ መቐረት ዓለም፣ ኣዝየ እየ ዝፈትወኪ። ካብ ምፍታው ዝሓለፈ ከማን የፍቅረኪ እየ። ቴንክ ዩ ዮና ሓወይ። ክሓተኪ ደልየ ዘለኹ ግን ክንደይ ኣወዳት ንፍቕሪ ሓቲቶምኺ? ንስኺ ኣፍቂርኪ ትፈልጢ ዶ? ዋ፣ ተፍቅር ሰብ እንዲኻ፣ ግድን ኢኻ ተፍቅር፣ ተፍቅር ትፍቀር፣ ምሽ? ኣፍቂረ ፈልጥ፣ ተፈቒረ ፈልጥ። ኣጎር ኦርጋኒክ ከርሊንግ ካስተርድ። ኣጎር ኦርጋኒክ ከርሊንግ ካስተርድ ካብ ናይ ተፈጥሮ ዘይቲ ኣዝርእትን ኣትክልትን ይስራሕ። ንዝደረቐ ዝተሰባበረን ጸጉርና ናብ ንቡር ይመልስ። ከምኡ እውን ጸጉርና ፍሪዝ ክንገብሮ ምስ ንደሊ ብቐሊሉ ክንገብሮ ንኽእል። ኣጎር ኦርጋኒክ ከርሊንግ ካስተርድ ምስ ንጥቀም ጸጉርና ጠሊ ዘለዎ ኮይኑ ሻይኒ ወይ ድማ ኣንጸባራቒ ዝኾነ ግሩም ምስሊ ክህልዎ ይገብር። ዕድመን ጾታን ብዘይ ኣፈላላይ ንኹሉ የገልግል። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። ሰላም ሱዚ ኤንድ ዌልካም። ምስ ሉና ተኽለ ኣሕዋት ዲኽን ወይ ናይ ኣጋጣሚ እዩ? ኣሕዋት ኣይኮንናን፣ ናይ ኣጋጣሚ ከማን ሌላ የብልናን። ዝወሰድክዮ ስልጠና ከ ኣሎ ዶ ወይስ ልምዲ ጥራይ እዩ? የብለይን። ኣብ ፊልም ሓቂ ዘረባ ዝወሰድክዎ ስልጠና የብለይን። ናይ ካልእ ክፋል ናይ ኣርት ጥራይ እየ ወሲደ ዝፈልጥ። እሺ፣ የቐንየለይ። ዌልካም ሱዚ ኤንድ ክብለኪ ደልየ ዘለኹ ናይ ሞዴል ስራሕ ጽቡቕ ጌርኪ ተትሰርሕሉ ይብለኪ። ምስ ሉና ኸ የሕዋት ዲኽን? እዋ፣ ዳኒ ሓወይ፣ ቴንክ ዩ። ክሰርሓሉ መደብ ኣለኒ። ሞዴል እኳ ናይ መድረኽ ተደይኮነስ ከምዚ ናይ ፎቶጄነስ ብጣዕሚ ስለ ድፈቱ መደብ ኣለኒ ክሰርሓሉ። ምስ ሉና ግን ኣሕዋት ኣይኮናን፣ ናይ ኣጋጣሚ። ቴንክ ዩ። ቃሕ ዝብለኪ ወዲ ከመይ ዝበለ እዩ? እዋይ፣ ንዓይ ደኣ ስራሕ ድፈቱ፣ ትሑት፣ ፈቃር፣ መኽበሪ ሰብ፣ ከምኡ ደስ ዝብለኒ። ሰላም ሱዚ ሓፍተይ፣ ቀዳምነት ኣብ ስራሕኪ ዓወትን ኣሳልጦን ይምነየልኪ። ኣሜን። ንዓኻ እውን ከምኡ። ቀጺለ ዝሓተኪ ሕቶ፣ ከም ንፈልጦ ኣብ ሃይ ስኩል ህይወት ማራ እዩ ላቭ ደሎ። እስኺ ዘይትረስዕዮ ኣጋጣሚ ኣሎ ዶ? እዋ፣ ኣሎ። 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 ደብዳቤ ገለ ንሳደድ ነይርና። ምስ ሳሮን ሰይቲ ዳዲ ኣሕዋት ዲኽን? ተገዲስኪ መልስለይ። እዋ፣ ምሳሌ እንታይ እስከ ከምዚ፣ እዋ፣ ሓፍተይ እያ፣ መሓዛይ፣ ኩሉ ነገር እያ። ግን ከም ዝበሃል ነገር ምሻ ኣሎ፣ my sister from another mother፣ በቃ ከማ እያ። ግን በቃ ልዕሊ ሓፍተይ እያ ንዓይ ሳሮን። ሱዘይ ሽኮር ማራ እየ ዝፈትወኪ፣ ሓፍትኺ ሜሪ ካብ ሓይቆ። ቴንክ ዩ ሜሪ ሓፍተይ፣ ወላ ኣነ ፈትወኪ እየ። ንፈለማይ ክወዲ ዝቆጸረኪ መዓስ መዓልቲ እያ? ዓመተ ምህረት ነይርዋ ዶ ቦታ? ዋይ፣ 2014 መስለኒ፣ ፑሽኪን። ሽዑ ናይ ንኣሽቱ ሽዑ ፑሽኪን ገለ እዩ ነይሩ። ኣቐዲመ ኣብ ህይወትኪ ቅሳነት፣ ኣብ ስራሕኪ ኣሳልጦ ይምነየልኪ። ቴንክ ዩ ሶሎ ሓፍተይ። ክሳብ ሕጂ ክንደይ ዝኾና ስራሓት ሰሪሕኪ ኣለኺ? 12 ሰሪሐ ኣለኹ። ዘይተዘርግሐ እውን ኣሎ ማለት እዩ። ድርሰት ፈቲንኪ ትፈልጢ ዶ? በጃኺ ተገዲስኪ መልስለይ። ብዙሓት ሓቲተዮም ክሳብ ሕጂ ዝመለሰለይ ኣይረኸብኩን። ፕሊስ ሱዚ ሓፍተይ። እሺ ሶሎ ሓፍተይ ምልሰልኪ ኣለኹ ኣነ ናይ ኩሎም ገይረ። ድርሰት ፈቲነ ኣይፈልጥን እየ። ክዋሳእ እየ ብዙሕ፣ ኣብ ምውሳእ እየ ዝጸቅጥ ማለት እዩ። ድርሰት ብሕጂ እንድዒ ከም ፍቓድ ኣምላኽ። ቴንክ ዩ ሶሎ ሓፍተይ። ሱዚ ሽኮር፣ ኣነ ማራ ስለ ዘፍቅረኪ ፕሊስ ዶ ክብለኪ ሓንቲ ፍቕራዊት ደርፊ ድረፍለይ። ቴንክ ዩ። ዋይ ደሪፈ ደኣ እሞ ደይክእሎ። ሃራይ ክፍትን ይበል። ኣታ ፍቕሪ በይነይ በጃኻ ተረዳኣኒ፣ ነቢዐ እንዴ ኣፍቂረካ ሓወይ ነቢዕካ ኣፍቅረኒ፣ ኣሚነሉ ፍቕሪ ኣብ ሞት ምሕያሉ፣ እንሆ እንዶ ዒንተይ ዓይኒ ማይ መሲሉ። ቴንክ ዩ። ሰላም ሱዘይ፣ ከመይ ኣለኺ? ሞኽስኺ ቤስት መሓዛይ እያ። ስደት ስዲ ፈላሊና። ናብ ሕቶይ ክኸይድ፣ ክንደይ ኣሕዋት ኣለዉኺ ጓል ኤረይ ሽኮር? ሰላም ሃብተ ማርያም። ሰላም ሓፍተይ። ስደት ከምኡ እንታይ ደኣ ይፈላሊ። ደሓን ኣጆኺ ትራኽባ ትኾና ሓደ መዓልቲ። ኣሕዋት፣ ሽዱሽተ ኣሕዋት ኣለውኒ። ብሩኽ ለይቲ ክሓድር። በተን ጽቡቓት ከናፍርኪ ጌርኪ ሰዓምኒ። ሓራይ ደስ ዝበልካ። ሟ። ኦ፣ መሓዛይ መጽያ። ሱዘይ መጀመርታ ኣብ ስራሕኪ ዓወት ይምነየልኪ። ቴንክ ዩ ሳረይ። ካብ ቀጺለ ትፈትውያ ስራሕኪ ኣየን እያ? ካምቢያ ብጣዕሚ እየ ዝፈትዋ። ክንደይ ክሊፕ ደርፊ ኸ ሰሪሕኪ? ናይ መነ መን ከ? ሳረይ ሽዱሽተ ክሊፕ ሰሪሐ ኣለኹ። ናይ ጀማል ሮሞዳን፣ መብሬ ኣዱንያ፣ ናይ ወዲ ዘኩ፣ ናይ ሞዌ፣ ናይ ተስፋ ኣለም፣ ናይ ቶማስ። ማዕረ ክንደይ ከም ዝፈትወኪ ትፈልጢ ኢኺ ምሽ? ወላ ኣነ ሳረይ ማራ እንዴ ዝፈትወኪ። I miss you መሓዛይ ሽኮር። I miss you too ሳረይ መዓረይ። ሰላም እየ ዝምነ፣ ዝብሎ የብለይን። ካብ ጫፍ ዓለም ናብ ጫፍ ዓለም ብዘይ ኣፈላላይ። ቴንክ ዩ ሜሮን ሓወይ፣ ኣነ እውን ሰላም እየ ዝምነ። ሱዚ ሽኮር ብሓቂ ኢኺ ጽብቕቲ። የቐንየለይ ናቱ ሓወይ። ኣብ ህይወትኪ ዘሕርቐክን ዘሐጉሰክን ነገራት እንታይ ኣሎ? ዘሐጉሰኒ ነገር ኣብ ህይወተይ ዝሰራሕክዎ ነገር ፍረ ክርእየሉ ከለኹ፣ ዘሕርቐኒ ከኣኒ ትኣምኖም ሰባት ክጠልሙኻ ከለዉ። ካብ ስነ ጥበባውያን ሃገርና ምስ መን ክትዋስኢ ደስ ዝብለኪ? ምስ ጽገ ተኽለሰንበት ብጣዕሚ ደስ ዝብለኒ። ምስኣ ክዋሳእ ደሊ። የቐንየለይ ናቱ ሓወይ። ዋው፣ ብጣዕሚ ዝፈትዋ ኣርቲስት። ቴንክ ዩ ሰሰን ኢንተርቴይንመንት። ቴንክ ዩ ናዙ ሓፍተይ፣ የቐንየለይ። ቅርጽኺ ማራ እዩ ጽቡቕ። ሞዴል ክትኮኒ ትደሊ ዶ? ወይ እውን ናይ ፋሽን ሾው ክትገብሪ መደብ ኣለኪ ዶ? ቴንክ ዩ ናዙ ሓፍተይ። እወ፣ ይደሊ እየ። ሱዛ ሓፍተይ፣ ማራ ኢኺ ጽብቕቲ፣ ትፈልጢ ዶ? ቴንክ ዩ ማዓረይ። ካልኣይቲ ሕቶይ፣ ናትኩም ሞዴል ካብ ናይ ስነ ጥበባውያን ሃገርና መን እያ? እዋይ፣ ናተይ ሞዴል ኣድያም ስብሃቱ ብጣዕሚ እየ ዝፈትዋ። ብጣዕሚ እየ ዝፈትዋ። She is my model። ሓቀይ ኣብ ካምቢያ ህየሳ ዝብል ፊልም ኣለኺ። ንፍዕቲ ኢኺ፣ ቀጽልዮ ኣጆኺ። ቴንክ ዩ ሓወይ። ካልእ ኣብ ካምፓላ ንኢትዮጵያ ከይድኪ፣ ካብ ኢትዮጵያ ናይ ስነ ጥበብ ባይታ ልዕሊ ናይ ካምፓላ ስለ ዝኾነ ዲኺ ዋላስ እንታይ እዩ? ተገዲስኪ መልስለይ። ሮባዊ ካምፓላዊ። መጀመርታ ማዘር ክርኢ ኢለ እየ መፅየ። ብዝያዳ ከዓ ሽዑ እዚ ዓዲ ከዓ ምስ ፈተኽዎ ከዓ፣ ኣዴኻ ተለኻ ጥዑም ይመስለኒ ኩሉ ነገር። ከምኡ ኮይነ እየ ኮፍ ኢለ። ግን ብዝያዳ ከዓኒ ካምፓላ፣ ካብ ካምፓላ ከዓ ኣዲስ ኣበባ ከዓ እወ ባይታ ኣለዎ፣ ብዙሕ ስራሕ ኣሎ፣ ስራሓት ኣሎ ኣዲስ ኣበባ፣ ብዙሕ ስራሕ ኣሎ። የቐንየለይ። ኣነ እኮ ሕቶታተይ ወዲአ ኣለኹ መስለኒ። ሶላ ሓወይ ግን ሕቶ ኣለኒ ብለኒ ኣሎ እሞ እስካ ሕተተኒ። ስለዚ ሕቶ እኳ ኣይኮነን ዘለኒ። ኣብ መወዳእታ ክትሕልፍዮ ትደሊ መልእኽቲ ተሃልዩ ዕድል ክበኪ። ኦኬ፣ ቴንክ ዩ ሶላ ሓወይ። ኣብ መወዳእታ ክብሎ ዝደሊ ንኩላትና ኤርትራውያን ብፍቕርን ብስኒትን ናብ ንፈትዎ ዓድና ክመልሰና፣ ኣምላኽ ተኣኻኽቦ ክፈጥረልና፣ ካብ ስደት ናብ ዓድና ንመለሰሉ ግዜ ክመፀና ይምነ። ካብ ቀፂለ ከዓ ንሰሰን ኢንተርቴይመንት ነዚ ዝሃቡኒ ዕድል ብጣዕሚ እየ ዘመስግኖም። ኮመንት፣ ሼር፣ ላይክ፣ ሳብስክራይብ እናገበርና ነተባብዓዮም። I love you guys.